سلام كميتم سيكو برسمعتنا بهرميني ميديا نلوم سولس عسرتو حمشة تكمت استدالوا حزرت وانا وزيناتات تسعبنا نقرب الكمينة نمكتالكم ان عدمنا بقندنا تفاتم كنفلم نزخري ألفريد نوبل زواب شل ماتريكس بانك شودن اما دايسن قطبا ندارون ايساموغلو سايمون جونسون جيمس روبنسون كم توهبه دبوب كورياويت هانغ كانغ تشلاميت نوبل سنة صحف كل تشعن اسران 4 مخانة ኣብ ቀረባ እዋን ኣብ ኖርዌይ ዝነበረ ኣምባሳደር እስራኤል ኖርዌይ ንፍልስጤን ብወግዒ ኣፍልጦ ንምሃብ ዝነበራ መደብ ድሕሪ ምግላፃ ዝሓለፈ ፅድያ ተቃውሞ ብምግላፅ ካብታ ሃገር ምውፁን ኤምባሲ እስራኤል ክሳብ ሕጂ ብዘይ ኣምባሳደር ተሪፉ ምህላውን ከምኡውን ፊንላንድ ካብ ባሕቲ ጥቅምቲ 2024 ጀሚራ ዕውት ውህደት ንምድንፋዕ ዜግነት ንምርካብ ዘድሊ ናይ መንበሪ ግዜ ካብቲ ሕጂ ዘለዎ ናብ 8 ዓመት ከተናውሖ ምውሳናን ካልኦትን ዜናታት ሒዝና ልኩም ቀሪብና ኣለና ንምክትታልኩም ደጊምና እናዓደምና ሕጂ በቐጥታ ናብ ዝርዝራቶም ንዝኽሪ ኣልፍሬድ ኖቤል ዝወሃብ ሽልማት ሪክስ ባንክ ሽወደን ኣብ መዳይስን ቁጠባ ንዳሮን ኤስሞግሉ ሳይመን ጆንሰንን ጄምስ ሮቢንሰንን ተዋሂቡ ንሳቶም ኣብ ሃገራት ዝርአ ዘይምዕሩይነት ሃብትን ምስትኽኻል ብዝገበረው ፃዕሪኦም ነዚ ዓወት በቂዖም ዘለዉ ዲሞክራስን መሰል ውንና ንብረትን ካብ ግዜ መግዛእቲ ትሒዙ ዝነበረ ንገለ ኣህዛብ ዓቢ ብልጫ ዝሃበን ምዃኑ ድኻታት ሃገራት ግና ብዝመዳይ ድሒረን ዝርከባ ምዃንን ኣብቲ ኣጋጣሚ ተሓቢሩ ፕሮፌሰር ፖለቲካዊ ስነ ፍልጠትን ኣባል ኮሚቴ ሽልማትን ያንት ኦሬል ስራሕቶም ተሸለምቲ ትካላዊ ፍልልያት ዓብዪ ፅልዋን ፍልልይን ከም ዘምፅእ ኣብ ምርኣይ ግራውንድ ብሬኪንግ ብምንባሩ ነዚ ሽልማት ምብቅዖም ገሊጹሎም ደቡብ ኮርያዊት ሃንግ ካንግ ተሸላሚት ኖቤል ስነ ጽሑፍ 2024 ኮይና እዚ ምርጫ ንኣፍቀርቲ መጽሓፍቲ ሽወደን ባእታዊ እኳ እንተፈጠረ ቅዳሕ መጽሓፍቲ ኣብ እንዳ መሸጣ ዘይምህላው ግና ሓደ ብድሆ ኮይኑሎም መሸጣ ስራሕ ናይዛ ተዓዋቲት ድሕሪ ገለ ሰሙናት ክጅምር ተኽእለሎ ክብል ሰራሕተኛ ድኳን ሄደን ግራንስ ኒኮላስ ቢርኮልም ገሊጹሎም ኣብ ድኳን ዝኾነ ድርሰታ የለን ይብል ክልተ ቅዳሕት መጽሓፍቲ ሃንግ ካንግ ናይቲ ድኳን ንዕለታ እየን ተሸይጠን ኣፍካር መጽሓፍ ቤንግሪ ሪትን ተቐዲሙ መጽሓፍታ ክገዝኦ እኳ እንተዘይከኣለ ካንግ ተዓዋቲት ዝሽልማት ምዃና ምሕጓሱ ገሊጹሎም ኣካዳሚ ሽወደን ተዓዋቲ ናይ ሎማዕ ሽልማት ኖቤል ስነ ጽሑፍ ኣብ ዝገለጸሉ እዋን ኣብ ሓያሎ ኣስተማቐርቲ ስነ ጽሑፍ ሽወደን ናይ ሓጎስ ድምፂ ተሰሚዑሎም ሽልማት ኖቤል ስነ ጽሑፍ 2024 ዝወሰደት ደቡብ ኮርያዊት ሃንግ ካንግ ብኣካዳሚ ሽወደን ኣብ ፕሮዝ ብዙሕ ጥበብ ዘተኣታተወት ሰብ ከም ተባህለት ረድዮ ሽወደን ጸብጺባላ ኣብ ቀረባ እዋን ኣብ ኖርዌይ ዝነበረ ኣምባሳደር እስራኤል ኖርዌይ ንፍልስጤን ብወግዒ ፍሉጦ ሃገርነት ንምሃብ ዝነበራ መደብ ድሕሪ ምግላፃ ዝሓለፈ ፅድያ ተቃውሞ ብምግላፅ ካብቲ ሃገር ወፂኡ እቲ ኣምባሳደር ኣብ መጀመርታ ናይ ወርሒ ንብረቱ ንምውሳድ ከም ዝተመልሰ ጋዜጣ ኣፍተን ፖስተን ኣብዚ ሰሙን ጸብጺባላ እንተኾነ ግና ዝምድና ኖርዌይን እስራኤልን ኣብ ኣዝዩ ዝተሓተ ደረጃ ኣሎ ብምባል ዝሓለፈ ሓሙስ ናብ ሃገሩ ተመሊሱሎም እቲ ኣብ ኦስሎ ልክዕ ብድሕረ ንጉሳዊ ቤተ መንግስቲ ዝርከብ ኤምባሲ እስራኤል ስርሑ ክቕፅል እዩ እንተኾነ ግና ብዘይ ኣምባሳደር ክኸውን እዩ እቲ ኣምባሳደር ነበር ንኣፍተን ፖስተን ኣብዛባ ሓበሬታ መንግስቲ ኖርዌይ ወገናዊ እዩ ኣብ ኖርዌይ መምፅኤ ድልድል ንምስራሕ ነይሩ እንተኾነ ግና ሕጂ ስራሐይ ክሰርሕ ኣይክእልኒ ኢሉሎም ብምክንያት እስራኤል ኣብ ቃዛ ዝፈፀመቶ ዕንወት እቲ ኣምባሳደር ኣብ ውሽጢ ዲፕሎማስያዊ ኮር ኦስሎ ክምችኦ ከም ዘይክእል ፍሉጥ እዩ ነይሩ ኣብራሂም ኒር ኣብ መስከረም 2022 ኣብ ኦስሎ ብወግዒ ተቐባልነት ዝተገብረሉ ኣምባሳደር እስራኤል እዩ ነይሩ ዝነኾነ ውድብ ሕብራት ሃገራት ነቲ ኣብ ዝሓለፈ መዓልታት እስራኤል ኣብ ሰሜናዊ ክፋል ቃዛ ዘካየደቶ መጥቃዕቲ ብዙሕ ሲቪላዊ ህዝቢ ዝሃለቐሉ ምንባሩ ብምልዓል ኮኒንዎ ኣሎ ዝርእቶ ብኣፈኛ ዋና ጸሓፊ አንቶኒዮ ጉተረሽ ዝተዋሃበ ኮይኑ ኣብ ሰሜናዊ ቃዛ ኣብ ዝርከብ ማዓስከር ስደተኛታት ጃባልያ ኣብ ማእከል ምክፍፋል መግቢ ብውሕዱ 10 ሰባት ብተኹሲ መዳፍዕ እስራኤል ከም ዝተቐትሉ ኣብ ዝግለጸሉ ዘሎ እዋን እዩ ብኻልእ ዜና መራሕቲ 8 ቀንዲ ፖለቲካዊ ውድባት ሽወደን ሰንበት ምሸት ኣብ ቴሌቭዥን ሽወደን ኤስቪቲ ቀጥታዊ ክትዕ ኣካይዶም ቀንዲ ርእስቲ ጉዳይ ትኽትዕ ቁጠባ ጸረ ሰይማውነትን ጸረ እስልምናን ገበን ጉጅለታት ኒውክሌራዊ ሓይልን እዮም ፊንላንድ ካብ ባሕቲ ጥቅምቲ 2024 ጀሚራ ዕውት ውህደት ንምድንፋዕ ዜግነት ንምርካብ ዘድሊ ናይ መንበሪ ግዜ ካብቲ ሕጂ ዘለዎ ናብ 8 ዓመት ከተናውሕያ ተባሂሉ ኣብቲ ዕለት ወይ ድሕሪኡ ዝቐርብ ናይ ዜግነት መመልከቲታት ዝምልከት ሓድሽ ሕጊ ብቕዓት ቋንቋን ነዊሕ እዋን ምቕማጥና መስርሕ ናቹራላይዜሽን ቀንዲ ረቓሒታት ንምግባር ዝዓለመ እዩ ሓደ ካብቲ ኣብዚ ሕጊ ዝተኣታተወ ለውጢ እቲ ሓተት ዕቑባ ኣብ ፊንላንድ ብሕጋዊ ፍቓድ መንበሪ ዘሕልፍዎ ግዜ ጥራይ ናብቲ ዝድለ ናይ መንበሪ ግዜ ከም ዝቑፀር ዝገልጽ ሓድሽ ሕጊ እዩ ናይ ዕቑባ መመልከቲኻ ንምጽባይ ብዘይ ፍቓድ መንበሪ ዝሓልፍ ግዜ ድሕሪ ደጊም ኣብዚ ረቓሒታት ኣይክሕወስን እዩ ንስደተኛታት ወይ ካልኦት ኣህጉራዊ ሓለዋ ዝተዋህቦም ሰባት ሕጂ ካብታ ቐጻሊ መንበሪ ፍቓድ ዝተዋህቦም መዓልቲ ጀሚሩ
ናይ መንበሪኦም ግዜ ክሕሰብ እዩ ተባሂሉሎ ብመሰረት ጸብጻብ ሄልሲንክ ታይምስ። ብኻልእ ዜና ሕብረት ኤውሮጳ ኢራን ሚሳይላትን ሰብ ኣልቦ ነፈርትን ናብ ሩስያ ኣሰጋጊራ ብዝብል ክሲ ንምክትል ሚኒስተር ምክልኻል ሃገር መንገዲ ኣየርን ሓዊሱ ኣብ ልዕሊ ደርዘን ኢራናውያን ውልቀ ሰባትን ትካላትን እገዳ ከም ዘንበረ ኣፍሊጡ። ባይቶ ኤውሮጳ ትማል ሶኒ ኣብ ዝሃቦ መግለፂ 7 ውልቀ ሰባትን ክንድኡ ዝኾኑ ትካላትን ኣብ ልዕሊ ዩክሬን ኣብ ዝካየድ ዘሎ ኩናት ኣብ ጥቕሚ ዝውዕሉ ኣፅዋርን መሳርሒታትን ናብ ሞስኮ ኣብ ምስግጋር ብምስታፎም እገዳ ንብረትን መገሻን ክግበረሎም ምዃኑ ገሊጸሎም። ፕረዚደንት ኮሚሽን ኤውሮጳ ኡርሱላ ፎንደርላይን ነቲ እገዳ ብሓጎስ ከም እተቐበለቶ ገሊጻላ። ፎንደርላይን ኣብ ኤክስ ኣብ ዘርጋሕቶ ጽሑፍ ስርዓት ኢራን ነቲ ሩስያ ኣብ ልዕሊ ዩክሬን ትገብሮ ዘላ ኩናት ምድጋፉ ቅቡል ኣይኮነን ደው ክብል ድማ ኣለዎ ኢላላ። እምበር ክቡራት ሰማዕትና ሎሚ ዝበልናዮም ዜናታት እዞም ክሳብ ሕጂ ክትከታተልዎም ፀናሕኩም እዮም። ምሳና ብምፅናሕኩም ኣዝና እናመስገንና በዚ ንሰናበተኩም ሰላም።